ስማዕ ኤስሮም፣ ትማሊ እንታይ ጌርካ ማለት ኣስኪርካኒ? ሓንቲ ኢልካስ ነብሰይ ክሳብ ዝስሕት ተስትየኒ? ሕጂ ጽቡቕ ዶ ምስ ሳሚ ኣባኢስካኒ? ኤዱ፣ ቀዳማይ ነገር ሓንቲ መወራረድ ምስ በልኩኺ ሕራይ ኢልክኒ። ሽዑ ምስ ረሰንኪ ካልኣይቲ ወሲኽኪ ናይ ዘለኪ ሰኺርኪ። ምሽ ንዓኺ ግደፍ ክብለኪ ንባዕለይ ከማን ግደፍ ዝብለኒ ሰብ የለን ነይሩ። ንሳ እያ በቃ ዓቕምኺ ብክልተስ ማዕረ ክንድዚ። ደሓር ከኣ ሳሚ እንተኾረየ እሞ እንታይ? ኣነ እንዶ ብዓቢኡ ኣለኹልኪ ምስ በላ ንስኻ ስቕ ኢልካ ኢኻ። ሕጂ ዝገበርካ ጌርካ ከምታ ዘባኣስካኒ ተተዓርቀኒ። ኣብ ሳሎን ገዲፋቶ ጸርጸር እንዳበለት ናብ መደቀሲ ኣበለት። ኣታ እዛ ሰብ እዚኣ እንታይ ርኣትሉ ሳሚ ሳሚ ተብዝሕ? ሳሚ ደኣ ወሪድዎ ንባዕሉ ብክልተ እግሩ ጽቡቕ ገይሩ ደልዲሉ ዘይረገጸ ንዓኻ ኣኹሪዑ ክነብር። ሓደ ሓደ ኣዋልድ እኮ ኣያሽየን ሽሻይ ተቐሪቡለን ክሕሰማ። ኣነ ንመዓልቲ ክንደይ ገንዘብ ፈቐድኡ የጥፍእ ኣዲኡ ትቁጸሮ። ሳሚ ኸኣ ክለቓቐብ ተኸኽ ኢሉ ዘሎ ወዲ። ዕረቐኒ ኸኣ ትብለኒ እምበር። ፍቕረይ የሕሊፈ ካብ ዝህብ እሞ ሞት ይቐለኒ። ኣብዚ ገዛ ዶ ሓዊ ክዕጎድኩ እዩ እንዳበለ ማዕጾ ከፊቱ ከይዓጸወ ናብ ደጊኡ ደኣ ኣበለ። ኤደን ካብታ ምስ ኤስሮም ሰኺራ ገዛ ዝኣተወላ ሰዓት ጀሚራ ሳሚ ገጽ ስለ ዘይሃባ ብዓቕለ ጽበት ሰሙን ገበረት። ብንግሆ ይትስእ ዘሎ በላሊኡ ይኸይድ። ኣምሲ ይመጽእ እሞ ዋላ እኳ ክትዛረቦ እንተደለየት ሰላም ኢልዋ ጥራሕ ተሓጺቡ ናብ መደቀሲ ይኸይድ። ካብ ሕጂ ሕጂ ጽቡቕ ገይሩ ክዛረበኒ እንዳበለት ምስናይ ሻቕሎታ ሰሙን ምስ ገበረት ግና ግድን ሎሚ ክዛረቦ ኣለኒ ስለ ዝበለት ኣብ ውሽጢ ገዛ ኮይና እንተተጸበየቶ እኳ ከይመጸ ሰዓት 9:30 ናይ ምሸት ምስ ኮነ ዓቕላ ስለ ዝጸበባ ደገ ከይዳ ምስ ቁሪ እንዳተቓለሰት ምጽባያ ቀጸለት። ሳሚ እንተበልካ ሳሚ መስክር ግና ፈጺሙ ክቕልቀል ኣይተርኣየን። ደጋጊማ ሰዓት ናይ ሞባይላ እንተተዓዘበት እኳ እንትርፎ ንቕድሚት ሰጒማ ሰዓት 10 ክትብል እምበር ነቲ ትጽበዮ ዘላ ወዲ ግና መሰስ ኣቢላ ከተምጽኣላ ኣይተርኣየትን። ኤስሮም እንተኾነ ገና ገዝኡ ኣይኣተወን። እቶም ዝተረፉ ደቂ ገዝኦም ግና ኣብ ውሽጢ ኮይኖም ካርታ ይጻወቱ ነበሩ። ሓደ ካብቶም ኣርባዕተ ግና ኣብ መንጎ ኣታ ኤዱ ደቂሳ ኮይና ድያ? እንታይ ከ ደኣ ለንቂነ ምስ ሳሚ ጽቡቕ ዘለዋ ኣይመስልን ምስ በለ፣ ደሓን ናቶም ገዲፍካ ውራይ ጸወታኻ ግበር እምበር ኣብዚ ገዛ ገለ ፍሉይ ነገርሲ ንዕዘብ ኣለና። መወዳእቱ ጥራሕ የጸብቑ እምበር በለ እቲ ካልእ ወዲ ገዛ። ኡፍ ኣንታ ኣበይ ኣትዩ ይበሃል እንዳበለት መወዳእቱ ብቁሪ ተቐፍቂፋ ገዛ ክትኣቱ ክትብል ግና ሳሚ ህርግ ስለ ዝበላ ብስንባደ ደሪቓ ተረፈት። ንዝረኣየ ክኣምን ስለ ዝተጸገመ፣ ኣቲ ጓል ጥዕይቲ ዲኺ ሕምምቲ? ምሸት ምድሪ እንታይ ትጽበዪ ኣለኺ? ኣሃ ኤስሮም ኣያቶም ኮይኑ ድዩ? ከመይሲ ኢሉ ኣይመጽእን እዩ። ሰላሕ ኢልኪ ገዛ ክእተው እዩ። ደሓር ከ መን ኣሚጹኒ ገለ ኢልኪ ክትጠርዒ ኢኺ። በዚ ጸልማት ኣብዚ ተገቲርኪ ኣግባዕቢዑላ ገዲፍዋ ንውሽጢ ኣተወ። ዋላ እኳ ክትዛረብ ሓሲባ እንተነበረት ግና ንኡ እንዳተጸበየት ኤስሮም ስለ ዝበላ ሕርቃና ስለ ዝገንፈለ ኣብ ጎረሮኣ ተሓኒቑ ምውጻእ ኣበየ። ኮይኑ እውን ዘረባ ከይወሰኸት ደድሕሪኡ ብምእታው ኣብ ክፍላ ከይዳ ዘሊላ ናብ ዓራታ ዓለበት። ኤስሮም ግድን ደልየኪ ኣለኹ ብምባል ቀዳም ፋዱስ ንኤደን ኣብ ካፈ ቆጺሩ ኣነ ዝበለ ሞባይል ምስ ሃባ ፈለማ ምቕባል እኳ እንተኣበየቶ የግዳስ ናይቲ ምሳይ ከለኺ ዝሰኸርክዮ ይቕሬታ መሕተቲ ስለ ዝበላ ካይፈተወት ተቐበለቶ። እዚኣ ሞባይል ብጀካ ናተይ ቁጽሪ ናይ ካልእ ክትምዝግብ ኣይፍቀደልናን እዩ። ሲም ካርድ ኣብ ተባኮ ኣለኪ ምስ በላ እቶም ካልኦት ከ ሰብ ኣይኮኑን ኮይኖም ድዮም ምስ በለቶ ሳሚ ማለትኪ ድዩ ምስ በላ ስምዓኒ እንዶ ንስኻ ምስ ሳሚ ግና እንታይ እዩ ዘለካ? ሳሚ ሳሚ ትብል 10 ግዜ ምስ በለቶ ንስኺ እምበር ምስ ሳሚ እንታይ እዩ ዘለኪ እንዳበላ ኩሎም ሳሚ ብስራሕ ምኽንያት ኣብቲ ካፈ ስለ ዝጸንሐ ሃንደበት ሕርግ ምስ በሎም ልቢ ኤደን ብስንባደ ዝኣክል ኣስመራ በጺሓ ተመልሰት። ነዚ ዘስተብሃለ ኤስሮም ኣታ እዛ ሰብ ምስዚ ወዲ እንታይ ዘለዋ? መስቀል ዝረኣየ ሸይጣን ክትከውን እንዳበለ ምስ ነብሱ ነቲ ንሰላምታ ኢዱ ዘርጊሑ ዝነበረ ሳሚ ብሓይሊ ከይተረድኦ ጭብጥ ኣበሎ። በሉ ዕላልኩም ቀጽሉ ከይከልፈልኩም ምስ በለ እውን ክኸደሉ ጸሎት ከብጽሕ ስለ ዝጸንሐ፣ ሕራይ ኣብ ገዛና የራኽበና በለ ኤስሮም ተቐዳዲሙ። ንሳ ግና ዋላ ደኣ ትሰንብድ ደኣ እምበር ክኸይድ ድሌት ኣይነበረን። ግና ትገብሮ ስለ ዘይነበራ ከይፈተወት ብዓይና ኣፋነወቶ። ነዚ ዝረኣየ ኤስሮም ኣንታ ስሕብ ኣቢለ ዶ ብቴስታ ክኣቱ፣ ኣሕ! ፍቕሪ ሒዙኒ ኮይኑ እምበር ንዓኽስ፣ ኣነ ኤስሮም ጓል ደፊራ ዘይጥምተንስ በዚኣ ክድፈር? ኣንታ ንመዓልቲ ዝደለኻ ጓል ከም ዝቀየር ሕሹኽ ዝብላ ዶ ስኢና? ደሓር ከኣስ ከመይ ኢሉ ወርቅን ጨርቅን ሓደ ዝኾነ? እንዳበለ ምስ ነብሱ ክማጎት ጸኒሑ። ኪዲ እምበር ኣርክብዮ ሓደ ኣፊቱ ምስ በላ፣ ሓቀይ ብጣዕሚ ነግራም ኢኻ፣ ወረ ንዓነ እንዳበለት ገዲፋቶ ብድድ በለት። ሰንበት መዓልቲ ሳሚ ንደገ ምስ ወጸ፣ ጥዕምቲ ፍልይቲ መግቢ ሰሪሓ፣ ኣብ ወረቐት ድማ ገለ ጽሒፋ ቀስ ኢላ ናብ መደቀሲ ሳሚ ሒዛቶ ክትኣቱ ኤስሮም ስለ ዝረኣየ፣ ክሳብ ትወጽእ ተጸብዩ፣ መዓጾ ቀስ ኣቢሉ ምስ ከፈተ፣ ሰብ ዝበሃል ስለ ዘይጸንሖ፣ ንውሽጢ ምስ ኣተወ ሓነን ዘብል ጥዑም ጨና ምስ ተቐበሎ፣ ምሽ ዶ ግረ እምባ ፈሊኻ ምሃብ እንዳበለ ኣብቲ ዓራት ኮፍ ድሕሪ ምባል፣ ኢዱ ሰዲዱ ሓመድ ገበሮ ጽርግርግ ኣቢሉ ምስ በልዐ፣ ነቲ ጽሑፍ ከንብብ ጀመረ። ሳሚ ሓወይ፣ ንዓይ ሓሊኻ ማዕረ ክንድኡ ከም ዝሓረካ ዝስሕቶ ጉዳይ ኣይኮነን። ግና ንስኻ ገጽ ኣብ ዝጸወካለይ ቁጽሪ ኣነ መተንፈሲ ይስእን ኣለኹ። ድሕሪ ሕጂ ብጌጋ እኳ ጥቓ መስተ ኣይክቐርብን እየ። ብጀካኻ ኣብዚ ዓዲ ሰብ ዶ መን ኣለኒ እዩ? መተዓረቒ ጥዕምቲ ጸብሒ ሰሪሐልካ እንድየ። ነዚኣ ምስ በላዕካ ፍሽኽታኻ ክትልግሰለይ ይምሕጸነካ ዝብል ምስ ኣንበበ፣ ጓልታ ከም ገለ ብጀካኻ መን ዶ ኣለኒ ኸኣ ትብለለይ ኸኣ እምበር። ኬፋተይ ገዲፈ ምሳኺ ቀንፈዘው ዝብል ዘለኹ ሰብ ዶ ኣይኮንኩን? ክንዲ ጽቡቕ ዝኸደንኩ፣ ጽቡቕ ዘርገጽኩ፣ ንጣብ ምስጋና ክስእን እሞ የለን እንዳበለ ነቲ ወረቐት ኣብ ሽሕ መታቲሩ፣ ነቲ ሸሓኒኡን ሓቢኡ ብምውሳድ ናብቲ ዘይተሓጸበ ኣቑሑት ሓዊሱ፣ ነቲ ዝበታተኾ ወረቐት ድማ ኣብ ሽቓቕ ኣእትዩ ብማይ ኣወራሪዱ ጸርጸር እንዳበለ ኢዱ ተሓጺቡ ካብቲ ከባቢ ተሰውረ። ጓል ዓይኒ ዓይኒ ሳሚ እንተርኣየት እኳ ዋላ ሓደ ፍሉይ ነገር ክትዕዘብ ስለ ዘይከኣለት፣ ይቕሬታይ ኣይተቐበሎን ኮይኑ ማለት ድዩ እንዳበለት እንተፍጠጠትሉ እኳ፣ እንትርፎ ኤስሮም ከስሕቕ እንተዘይኮይኑ እምበር፣ ናይ ሳሚ ዘረባ ኣይስዋይከ። ኣላ ኤዱ፣ ኣይትድከሚ፣ ኣነ ኣብዛ ብርኽቲ ከብደይ እትያ። ምስ ሳሚስ ገለ ሒዙኪ ኣሎ ጉድኪ ደኣ ይፈለጥ እምበር እንዳበለ ከሎ ምስ ነብሱ፣ ሳሚ መጻኹ ኢሉ ካብቲ ዕሙር ዕራር ተሲኡ ናብ ሽቓቕ ምስ ከደ፣ ንሳን ኣርኪባ ወዲኡ ክሳብ ዝወጽእ ክትጽበዮ ድሕሪ ምጽናሕ፣ ስምዓኒ እንዶ ሳሚ፣ ካልእስ ይትረፍ ካብዞም ደቂ ገዛና ሓቢኤ መግቢ ሰሪሐልካስ የቐንየለይ ኣይትብለንን ምስ በለቶ፣ እንታይ እያ ትብል ዘላ እዛ ጓል እንዳበለ ገዲፍዋ ክኸይድ ክብል፣ ሃረይ ናይቲ መግብስ ደሓን፣ ነቲ ጽሑፍ ኣንቢብካ ከም ቀደምካ ዘይትኮን ምስ በለቶ፣ ኤዱ፣ ተሓቢእኺ ኣረቂ ገለ ለሚድኪ ዲኺ? ሓቀይ ተሓፍትቲ ኣለኺ? ምስ በላ፣ ሕርቃና ሰማይ ስለ ዝበጽሐ፣ ደርጓዕ ደርጓዕ እንዳበለት ናብ መደቀሲኣ ማዕጾ ብሓይሊ ከፊታ ዓጽያ፣ ኣብ ዓራት ዘሊላ ብምዕላብ ደጋጊማ ኣንጸርጸረት። ንሱ ግና ዕጥጥ ከይበሎ ናብቶም ደቂ ገዝኡ ከይዱ ምስ ተሓወሰ፣ ኤስሮም ብግዲኡ ተሲኡ ክከታተሎ ስለ ዝጸንሐ፣ ናብ መደቀሲ ክፍሊ ኤደን ብምእታው፣ ኤዱ፣ ከይትኩሪ ደኣ እምበር፣ ንሳሚ ዘዳለኽያ መግቢ ኣነ እየ በሊዐዮ ምስ በላ፣ ሕርቃና ተውጽኣሉ ሰብ ክትደሊ ጸኒሓ ግዲ ብጸጉሩ ሒዛ ምንጭጭ ምስ ኣበለቶ፣ ኤዱ፣ ኣቲ ቀቲልክኒ እምበር እንዳበለ ብሓይሊ እልይ ምስ ኣበላ፣ ንሳ ኣብ ዓራት ክትኣልብ ከላ፣ ንሱ ድማ ነብሱ ክቆጻጸር ስለ ዘይከኣለ፣ ኣብ ልዕሊኣ ኣሊቡ ከንፈሩ ምስ ከንፈራ ስለ ዝተጋጨወ፣ ነቲ ገዛ ብዓወት ክልተ ስለ ዝገበረቶ፣ ኣወዳት ብዘይ ልቦም ናብቲ ድምጺ ምስ ኣበሉ፣ ንዝረኣይዎ ክኣምኑ ተጸገሙ። ሳሚ ብፍላይ ብጣዕሚ ስለ ዝሓረቐ ኢዱ ኣሚኹ፣ ነቲ ኣብ ልዕሊ ኤደን ዝነበረ ኤስሮም ብሓደ ኢዱ ስሕብ ድሕሪ ምባል፣ በቲ ብፈለኛሞት ዝላደ ኢዱ ገይሩ ከሰሓለ ጀመረ። ነዚ ምስ ረኣየ ደቂ ገዝኡ ቅድሚ ትንፋስ ወዲ ሰብ ምሕላፉ ገላገልዎ። ብኣፍንጭኡ ኣይትበል ብኣፉ ደም ንደም ኤስሮም ኮነ። ሳሚ እውን ዘረባ ከይወሰኸ ነታ ኣብ ዓራት ብፍርሒ ተጨቢጣ ዝነበረት ኤደን ብኢዳ ጎቲቱ ካብቲ ዓራት ድሕሪ ምውራድ በታ ዝሓዛ ካንሸሎ ከፊቱ ንደገ ብምስንዳው፣ "ኪድ ንስኻ ዕብርቲ፣ ባዕልኺ ምስኦም ትስሕቒ ሽዑ ኸኣ ተእውዪ። ካብ ድሕሪ ሕጂ ኣብዚ ገዛ ኣለኒ ኢልኪ ከይትመጺ። ምስ ትመጺ ድማ ሓኒቐ ፈረጥ ከብለኪ።" መዓጾ ካንሸሎ ብሓይሊ ገም ኣቢሉ ምሸት ምድሪ ኣብቲ ጸላም ከምታ ዘላታ ክዳን እኳ ከይደረበት ገዲፍዋ ንውሽጢ ኣተወ። ሕልሚ ድዩ ጋህዲ ዝኾና ጓል ድማ ብደዋ ከተንቀጥቅጥ ጀመረት። "ኣታ ሳሚ ሓወይ በጃኻ ክፈተኒ። ጸጋኢ ንስኻ እንዲኻ፣ ናበይ ኢኻ ክኸዶ? ሳሚ ሓወይ፣ ኣነ ዝበደልክዎ የብለይን፣ ባዕሉ እዩ መጺእኒ። ኣነ ምስኡ ዋላ ሓደ ርክብ የብለይን። በጃኻ ሳሚ ሓወይ" እንዳበለት መዓጾ ደጋጊማ ኳሕኳሐት። ኣብ ሽዑ በጺሑ ብርቱዕ ቁሪ ስለ ዝነበረ ምስቲ ስንባደ ተሓዊስዎ ኣብ ኣንታርክቲካ ጥራሕ ነብሳ ዘላ መሰለት። "ሳሚ ሓወይ በጃኻ፣ ምሽ ተሓልየለይ ኢኻ፣ ምሽ ዘይትፈልጠኒ ክንስኻ፣ ኣብ መንገዲ ረኺብካ ኣጸጊዕካ ትምህርቲ ካብ ዘይብልካ ተምህረኒ ኣለኻ። በጃኻ፣ ካብዚ ምስ ዝኸይድ ሰብኣይ ክኸውንኒ። በጃኻ ሳሚ ሓወይ ኣብ ገለ ከይወድቕ፣ በጃኻ ምእንቲ ኣዴኻ ሓፍትኻ ክትብል" እንዳበለት ደም ነበዐት። ደቂ ገዝኡ እንተኾኑ እቶም ክልተ ንኤስሮም ቀዳማይ ረድኤት ክገብሩ ክጓየዩ ከለዉ፣ እቶም ዝተረፉ ክልተ ድማ "ናበይ ወሲድካያ?" እንዳበሉ ንሳሚ የፋጥጡ ነበሩ። "ሰሚዕኩም ኣለኹም፣ እዚ ገዛ ብሽመይ ተኻርየ ዘለኹ ሓቀይ? ዘረባ ተብዝሑ እንተኾንኩም ንኩላኹም ምስኣ ክጉሕፈኩም እዩ። ብሰንካ ስድራይ ከይሓገዝኩ ኣብ ቤት ማእሰርቲ ክበሊ? ብሰንካ ዶ ኣይኮንኩን ኣብዚ መዓት ኣትየ? ብሰንካ ዶ ኣይኮንኩን ምስዚ ዝፈትዎ ሰብ ዝበኣስ ዘለኹ?" እንዳበለ ቆጠ ቆጠ ምስ በለ፣ "ደሓን በል ሕድእ ክትብል ፈትን። ንሕናስ ከም ጓል መጠን እሞ ኸኣ ንእሽተይ ኣብ ዘይትፈልጦ ዓዲ ምስ ጸልማት መፍቶ ሰኽራማት ከይትኮን ኢልና እምበር፣ ካብኣ ደኣ ንስኻ እንዶ ትቐርበና። ደሓር ድማ ባዕልኻ ኣምጺኻያ ድሌትካ ግበራ ጥራሕ በኣስኒ በሎ" ብምባል ገዲፎምዎ እል በሉ። ኤደን ብምሒር ሳሚ ምባል ጎረሮኣ ተለኪቱ መወዳእትኡ ብቁርን ካልእን ዓቕሚ ስኢና ነብሳ ስሒታ ኣብ ኣፍ ደገ ካንሸሎ ዘርግሕ ኢላ ሰጣሕ በለት።